ኣብዘኛ 10 ዓመት ናይ ሕክምና ልምደይ ብዙሓት ሰባት ጥዕና ኣለና ኢሎም ይሓስቡ ግን ብሰንኪ ብምሸት ዝገብርዎም ጌጋታት ብድንገት ንልቢ ፀገም ክቃልዑ ሪኣ ኣለኹ። እቲ ዘስደምም ነገር እዞም 10 ጌጋታት ኩላትና መዓልታዊ ኣብ ገዛና እንገብሮ ምዃኑ እዩ። ሎሚ ንልብኹም ካብ ዝሕቡእ ሓደጋ ክተድሕንዎ ትኽእልሉ መፍትሒ ሒዘልኩም መፅአ ኣለኹ። ሰላም ክቡራት ተኻተልተይ ከመይ ኣለኹም? ዶክተር ማይና እየ። ሎሚ እውን ከምወትሩ ብጠቓምን ሓድሽን መደብ እንደገና ተራኺብና ኣለና። ኣብ ናይ ሎሚ መደብ ጥዕናና እንሪኦ ንልብና ብስቕታ ዝጎድኡ ብምሸት ወይ ድማ ብመደቀሲ ሰዓት እንገብሮ ሕማቕ ልምድታትን ነዞም ልምድታት ድማ ከመይ ጌርና ከም እንወግዶም ኣብዚ ቪድዮ ክነግረኩም እየ። እዚ ቪድዮ ብፍጹም ከይሓልፈኩም። ካልኦት እውን ምእንቲ ክመሃሩሉ ኩላትና ብቕንዕና ላይክ ከምኡ እውን ሼር ግበሩሎ። ሕቶ እንተሃልኩም ሕቶኹም ኣብ ኮሜንት ፀሓፉለይ። ብቐጥታ ናብ ትምህርቲ ጥዕናና ክሰግር እየ። ኣዝዮም ብዙሓት ንልብና ዝጎድኡ ልምድታት ዝኽሰቱ ሰባት ንዕርፍ ኣለና ኢሎም ኣብ ዝሓስብሉ ብምሸት ሰዓት ብስቕታ እዩ። ልብና ብምሸት ወሳኒ ዝኾነ ናይ ፅገና ስራሕቲ የካይድ እዩ። ፀቕጢ ደም፣ ህርመት ልቢ፣ ብግነት ወይ ድማ ኢንፍላሜሽን ወይ ድማ ረኽስን ናይ ሆርሞን ሚዛንን ይቆፃፀር። ናይ መደቀሲ ሰዓት ልምድታት ኣብዞም ተግባራት እዚኦም ጣልቃ ምስ ዝኣቱ ናይ ልቢ ፀገም ወይ ድማ ጉድኣት ቀስ ብቐስን ብስቕታን ይኽሰት። እዚ ድማ ንዓመታት ዝኾነ ምልክት ከየርኢ ክኽእል እዩ። ስለዚ ንልብና ብስቕታ ዝጎድኡ ናይ መደቀሲ ወይ ድማ ብምሸት እንሰርሖም ሕማቕ ልምድታት ከመይ ከም እንወግዶም ክነግረኩም እየ። ሓደ ብጣዕሚ ደንጊኻ ምድቃስ ካብ ምሸት 5 ፈረቓን ክሳብ 6 ሰዓት ፀኒሕኻ ምድቃስ ናይ ሰውነትና ናይ ተፈጥሮ ሰዓት ዑደት ሰርካድያን ሪትም እንብሎ የዛብእ። ናይ ውጥረት ሆርሞናትን ኮርቲዞልን ኣድሬናልን ብምሸት ክት ኢሎም ይፀንሑ። ፀቕጢ ደም ክቕንስ እንዳተገብኦ ከይቐነሰ ይተርፍ። እዚ ዓብይ ናይ ልቢ ስጋት እዩ። ብተወሳኺ ልዑል ፀቕጢ ደም ንድኻም ልብን ንዘይስሩዕ ህርመት ልብን ተቓላዕነት ይውስኽ ማለት እዩ። ስለዚ እንታይ ክትገብሩ ኣለኩም? ካብ ምሸት 5 ሰዓት ብምውቃዕ እንተኽኢልኩም ክትድቅሱ ፈትኑ። መብራህቲ እውን ብምድምዛዝ ቶሎ ድቃስ ክመፀኩም ንኣእምሮኹም ምልክት ክትህቡ ኣለኩም። ካልኣይ ከቢድ ምግቢ ወይ ድማ ምሸት ደንጊኻ ምምጋብ እንታይ ይኸስት? ከቢድ ምግቢ ደንጊና ምምጋብ ንሕና ክንድቅስ ከለና ልብና ግን ብዝበለፀ ሓይሊ ዝሰርሕ የገድዶ። ደም ናብ ልቢ ፅገና ክኸይድ እንዳተገብኦ ናይ ምግቢ ምሕቓቕ መስርሕ ይዞር ማለት እዩ። ናይ ለይቲ መጠን ሽኮር ደምን ትራይግሊሰራይድን ይውስኽ። ናይ ደም ቧንቧ ብግነት ወይ ድማ ኢንፍላሜሽን እውን ይውስኽ። ስለዚ ዝተለመዱ ጌጋታት ካብ ምሸት 2 ሰዓት ክሳዕ 3 ሰዓት ፀኒሕኻ ከቢድ ድራር ምምጋብ ጌጋ እዩ። ብምሸት ዝተጠበሱ ምግብታት፣ ቀይሕ ስጋን ሽኮራዊ ምግብታት ንምምጋብ እውን ከቢድ ዝኾነ ንልብና ዘጥፍእ ጌጋ እዩ። ስለዚ እንታይ ክትገብሩ ኣለኩም? ዕንዲ ድራርኩም ቅድሚ ምድቃስኩም 3 ሰዓት ኣቐዲምኩም ወድኡ። እንተጠሚኩም ድማ ቀለልቲ ዝኾኑ ኣማራፅታት ምረፁ። ውዑይ ሽርዋ ምስታይ፣ ርጉኦን ቁሩብ ለውዝን ናይ ኣትክልቲ ሻሂን ካብዚኣቶም ሓዲኦም ምጥቃም ይምረፅ ማለት እዩ። 3 ክንድቅስ ከለና ኣብ ዓራትና ቴሌፎን ምጥቃምን ወይ ድማ ቪድዮታት ምርኣይ። እዚ እንታይ ይስዕብ? ሰማያዊ ብርሃን ወይ ድማ ብሉ ላይት ንሜላቶኒን ንልቢ ዝፍሉ ሆርሞን ይገትኦ። ናይ ለይቲ ህርመት ልቢ ይውስኽ። ኣብ ግዜ ድቃስ ፀቕጢ ደም እውን ክክ የብሎ። ስጋት ምዝባእ ህርመት ልቢ እውን ይውስኽ። እቲ ሓደጋ ድማ ሱቕ ኢኻ ስልኪ ምጉርጓር ጥራሕ እውን ነቲ ናይ ነርቭ ስርዓት ንቑሕ ኮይኑ ከንፀንሕ ይገብሮ። ስለዚ እንታይ ክትገብሩ ኣለኩም? ቅድሚ ምድቃስኩም ካብ 30 ክሳብ 60 ደቓይቕ ዝኾነ ይኹን ስልኪ ወይ ድማ ስክሪን ኣይትረኣዩ ወይ ድማ ኣይትጠቐሙ። ድብዝዝ ዝበለ ወይ ድማ ብዝዝ ዝበለ መብራህቲ ተጠቐሙ። መፅሓፍ ኣንብቡ ወይ ድማ ርግእ ዝበሉ ድምፅታት ስምዑ። 4 መዓልታዊ ካብ 6 ሰዓት ንታሕቲ ምድቃስ ወይ ድማ ሕፅረት ድቃስ እንብሎ። ብዙሓት ሰባት ድቃስን ኩሉ ግዜ ካብ 6 ሰዓት ንታሕቲ እዩ። እኹል ድቃስ ኣይረኽቡን። በዚ ግዜ እንታይ ይኽሰት? ኣብ ግዜ ዕረፍቲ ዘሎ ህርመት ልቢ ይውስኽ። ስግኣት ምርጋእ ደም እውን ይውስኽ። ኣብ ውሽጢ ቧንቧ ደም ብግነት ወይ ድማ ኢንፍላሜሽን ይውስኽ። ናይ ደም ቧንቧ ምፅባብ ወይ ድማ ፕላክ ቢልድ ኣፕ ዝበሃል የፍትን። ናይ ነዊሕ ግዜ ፅንውኡ ድማ 48 ሚእታዊ ዝለዓለ ናይ ልቢ ሕማም ተቓላዕነት ይውስኽ። ድንገተኛ ናይ ልቢ ሓደጋታት ናይ ምኽሳት ዕድል እውን ይውስኽ። ስለዚ እንታይ ክትገብሩ ኣለኩም? መዓልታዊ ካብ 7 ሰዓት ክሳብ 8 ሰዓታት ድቃስ ክትድቅሱ ኣለኩም። መዓልታዊ ብተመሳሳሊ ሰዓት ደቂስኩም ተስኡ። ናይ ድቃስ ርዝነት ወይ ድማ ንውሓት ጥራሕ ዘይኮነስ ፅሬቱ እውን ኣስተኻኽሉ። 5 ብጌጋ ኣደቃቕሳ ምድቃስ ንገለ ሰባት እንታይ ይኸስት? ብፍላይ ብሕቖ ምድቃስ
ናይ ድቃስ ምትሓዝን ምኹራፍን ወይ ድማ ስሊፕ ኦፕኒያ ዝበሃል ምኹራፍ ብለይቲ ናይ ኦክሲጅን መጠን ምቕናስ የጋድዱ። ዝተሓተ ናይ ኦክሲጅን መጠን ድማ ንልብና የጨንቆ። ብፍላይ ሓደገኛ ዝኾነ ብሓይሊ እትኽርፉ እንተኾንኩም ክትስኡ ከለኹም ናይ ድኻም ስምዒት ዝስምዓኩም እንተኾይኑ ናይ ርሕሪሕ ስብሒ ወይ ድማ ልዑል ጸቕጢ ደም እንተሃሊኩም ሓደገኛ እዩ። እንታይ ክትገብሩ ኣለኩም? ብጎኒ ምድቃስ ብፍላይ ብጸጋማይ ጎኒ ናይ ደም ዝውውርን ናይ ልቢ ስራሕን ጽዕንትኡን የጸብቆ። ኣድላይ እንተኾይኑ ንእሽተን ትቃስ ክብ ኣቢልኩም ተጠቐሙ። ሽዱሽተ ናይ ምሸት ሰቁለትን ልዕሊ ዓቐን ምሕሳብን ወይ ድማ ኣብ ዓራት ኮይንኩም ትጭነቁ እንተኮይንኩም በዚ ግዜ እዚ እንታይ ይኽሰብ? ናይ ነርቭ ስርዓት ንቑሕ ገይሩ የጽንሖ። ልቢ ናብ ናይ ምሕዋይ ኩነታት ከይኣቱ ይከላኸል። ናይ ለይቲ ጸቕጢ ደም ክብ የብሎ። ናይ ህርመት ልቢ ምዝባዕ ስግኣት እውን ይውስኹ። እቲ ናይ ስቕታ ጉድኣት ድማ ንስኻቱም ትድቅሱ ትኽእሉ ኢኹም። ነገር ግን ልብኹም ብፍጹም ሙሉእ ብሙሉእ ኣይተዓርፍን። ስለዚ እንታይ ክትገብሩ ኣለኩም? ካብ 5 ክሳብ 10 ደቂቃ ዝኣክል ዓሚቕ ዝኾነ ትንፋስ ውሰዱ። ጸሎት ግበሩ ወይ ድማ ምስጋና ቅርቡ። ሰውነትኩም ኣዘናግዑ። ዘጨነቐኩም ነገር ድማ ቅድሚ ምድቃስኩም ኣብ ወረቀት ከም ምጽሓፍ ዝኣመሰሉ በጉሻኦሎት ወይ ድማ ውጥረት ዝቕንሱ ልምድታት ኣካይዱ። 7 ቅድሚ ምድቃስ ኣልኮል ምስታይ ብውሑድ እውን እንተኾነ በዚ ግዜ እዚ እንታይ ይኽሰት? ህርመት ልቢ ይዛባዕ። ብለይቲ ጸቕጢ ደም ብድንገት ከም ዝብል ይገብር። ምዝዋዕ ህርመት ልቢ ይውላዕ። ዓሚቕ ድቃስ እውን የጉድል። ዝተጋገየ እምነት እንታይ ይመስለኩም? ኣልኮል ንምድቃስ ይሕግዝ ዝብል ዝተጋገየ ኣመለኻኽታ ኣሎ። ሓቁ ግን ናይ ልቢ ናይ ምሕዋይ መስርሕ ይጎድኦ እዩ። ስለዚ እንታይ ክትገብሩ ኣለኩም? ቅድሚ ምድቃስኩም ካብ 3 ክሳብ 4 ሰዓታት ኣቐዲምኩም ኣልኮል ኣወግዱ። ኣብ ክንድኡ ናይ ኣትክልቲ ሻሂ ምረፁ። 8 ብምሸት ምትካኽ ወይ ድማ ኒኮቲን ምትካኽ። በዚ ግዜ እንታይ ይኽሰት? ንቧንቧ ደም ብለድ ቨዝልስ የጽፍቦ። ናይ ለይቲ ህርመት ልቢ ይውስኽ። ናይ ቧንቧ ደም ጽገና ይከላኸል። ስጋት ምርጋእ ደም እውን ይውስኽ። ተወሳኺ ሓደጋ ድማ ቅድሚ ምድቃስ ምትካኽ ማለት ልብኹም ሙሉእ ለይቲ ብትርፊ ሰዓት ከም ዝሰርሕ ምግባር ማለት እዩ። ስለዚ እንታይ ክትገብሩ ኣለኩም? ናይ ኒኮቲን መጥቀሚ ሰዓት ገደብ ግበርሉ። ዘረጋግኡ ልምድታት ልክዕ ከም ሻሂ ምስታይ፣ ትንፋስ ምውሳድ ብዝበሉ ሰናይ ተግባራት ተክእዎ። 9 ኣብ ሰውነትና ናይ ማይ ሕፅረት እናሃለዎ ምድቃስ። በዚ ግዜ እንታይ ይኽሰት? ደም ይረግድ። ከምኡ እውን ንምርጋእ ደም፣ ንልቢ ድኻም፣ ንስትሮክ ብፍላይ ብለይትን ብንጉሆን ልዑል ስጋት ይፈጥር። ስለዚ እንታይ ክትገብሩ ኣለኩም? ቅድሚ ምድቃስኩም 1 ሰዓት ኣቀድምኩም 1 ብርጭቆ ማይ ስተዩ። ቅድሚ ምድቃስኩም ብቐጥታ ወይ ድማ ልክዕ ክትድቅሱ ከለኹም ካብ መጠን ንላዕሊ ማይ ኣይትስተዩ። 10 ናይ ለይቲ ምልክታት ሸለል ምባል። ሰባት ትኩረት ዘይህብዎም ናይ መጠንቀቕታት ምልክታት ብምሸት ዘይምቹ ስምዒት ኣብ ደረት ወይ ድማ ቸስት ዲስኮምፈርት ደቂስኩም ከለኹም ዝስማዓኩም ህርመት ልቢ ብምሸት ብድንገት ዝኽሰቱ ሕፅረት ትንፋስ ብሻኡለት ወይ ብርሃፅ ምብርባር እንተጋጢምኩም እዚኦም ምልክታት ዘመልክትዎ ናይ ህርመት ልቢ ጸገማት ድኻም ልቢ ወይ ድማ heart failure ዝበሃል ምትሓዝ ድቃስ ስሊፕ ኣፕኒያ ተመልክቱ ይኽእሉ እዮም። ስለዚ እንታይ ክትገብሩ ኣለኩም? ናይ ለይቲ ምልክታት ሸለል ኣይትበሉ። እቶም ምልክታት እንተተደጋጊሞምኩም ሓኪምኩም ኣማኽሩ። ስለዚ ንልቢ ዝሕሉ ናይ መደቀስ ሰዓት ጽቡቕ ተግባራትን ብቐሊሉ ክነግረኩም። ናይ ምሸት 2 ሰዓት ቅድሚ ውቃዓ ቅልል ዝበለ ድራር ምምጋብ። ቅድሚ ምድቃስኩም 1 ሰዓት ኣቐዲምኩም ስክሪን ወይ ድማ ስልኪ ምጥፋእ። ርግኣት ዘለዎ ኣተነፋፍሳ ወይ ድማ ጸሎት ምግባር። ብጎንኩም ምድቃስ እንተተኻኢሉ ብጸጋማይ ጎኒ ካብ ሰዓት 7 ክሳብ 8 ሰዓት ድማ እኹል ድቃስ መዓልታዊ ምርካብ። ሓደ ዝኾነ ወይ ድማ ዘይካየር ናይ መደቀስ ሰዓት እውን ይህልወኩም ይግባእ ማለት እዩ። ብሓፈሻ ልብኹም ብድንገት ኣይስበርን ወይ ድማ ኣይጉዳእን። በብምሸቱ ብዝደጋገሙ ልምድታት ቀስ ብቐስ ይጉዳእ። ናይ መደቀስ ሰዓት ልማዳት ምስትኽኻል ንልቢ ካብ ዝፍውሱ ብጣዕሚ ሓያላት መሳርሕታት ውሽጢ ሓደ እዩ። ብዙሕ ግዜ ካብ መድሃኒት ንላዕሊ ሓይሊ እውን ኣለዎ። ስለዚ ክቡራትን ክቡራንን ተኸታተልቲ ናይ ሎሚ ትምህርቲ ጥዕና እምበኣር ነዚ ይመስል ነይሩ። ስለዚ ልብኹም ዝጎድኡ ነዞም ሕማቕ ልምድታት ምውጋድ የድሊ። ሕቶ እንተሃሊኩም ሕቶኹም ኣብ ኮሜንት ጸሓፉልይ። ከምዚ ዓይነት ህይወት ዝቕይር ቪድዮ ንኸይሓልፈኩም ንቻናለይ ሰብስክራይብ ምግባር ከምኡ እውን ነታ ናይ ደወል ምልክት ምጥዋቕ ኣይትረስዑ። ክሳብ ብኻልእ መደብ ንራኸብ። ሰላም ንዓኹም ይኹን። ሰላም ጽንሑ።